ሰላም ተኸታተልቲ ሲኔማ ሰመረ ቻነል፣ ከምቲ ዝሓለፈ ክፋል ነዞም ክልተ ኣስተማቐርቲ ግጥሚ ንእግረ መንገዶም ዝተዛረቦ ብዛዕባ ግጥሚ ነይሩ እሞኒ ናባኹም ዘበልናዮ እዩ። ከምቲ ናትኩም ርእይቶታት ኣብ ታሕቲ ዝፀሓፍኩምልና ድማ ይቐፅል ዝብል እዩ ነይሩ። ንሕና ድማ ስኢልና ኣቕሪብናልኩም ኣለና። ናይ ሎሚ መሪፅናዮ ዘለና ደርፊ ድማ ናይ ቃልኣብ ተወልደ መድህን ሒለል ዓዲ እትብል እያ። ምስ ጥምቓር ሕደማ ምስ ጥዑም ምዝጊ ተስፋይን ኣማኑኤል በርሀን ይኸውን። ሰናይ ምክትታል። ሕራይ እምበር እንኳዕ ደሓን መጻኹም። ደሓን ጸናሕኩም። ሕራይ እምበር መእተዊ ኣብዛ ግጥሚ ሒለል ዓዲ ኢሉ እዩ ጀሚሩ ዘሎ። ድሕሪኡ ቀጺሉ እውን ውቁጥ ስኒ፣ ቆማት፣ ሰገን ዝብሉ ጥዑማት ቃላት ኣለዉ እሞኒ ንስኹም ከመይ ትገልጽዎ እዚ ቃላት? ዓቲ ኣታ ጓል እኳኒ ውቁጥ ስኒ ኣለዋ፣ ኩሕል ዓይኒ። እታ ግጥሚ ደሃን ኣንብባ። ሒለል ዓዲ ጽሕዲ ቢዘን ውቁጥ ስኒ ኩሕል ብሌን ቆማት ለይለይ ክሳድ ሰገን ሓራም ኣደስ ወሊዳ ትምከን ተማሪኸ፣ ስጋ ንእስነት ኢደይ ሂበ ወስ ብዘይ ብረት። ካብቲ ንባብ ሰብ እዩ ኢልና ክንብል ኢና። ንኸይስ ከማን እዩ። እዋ። ቆማት እያ። ክሳዳ ነዊሕ እዩ። ውቁጥ ስኒ ኣለዋ፣ ኩሕል ዓይኒ ኣለዋ። ገለ ዓይነት ጓል እያ። እቲ ዝገርም ግን እቲ ገጣማይ ኣይፈልጣን እዩ። ኣብ ኣእምሮስ ኣይፈልጣን እዩ። ነቶም ዝብሎም ዘሎስ ኣይፈልጥን እዩ። ኢነሰንስ ከምዚ ሶሻል ፕሩፍ ምሻ ኣሎ። ንሓደ ነገር ሲ ሰባት ገይሮሞ ኢልካ ጥራሕ ትገብሮ። ንኣብነት ሰለስተ ኣንስቲ፣ ኣርባዕተ መንእሰያት፣ ክልተ ቆልዑት በዚ ጎደና ክሃድሙ እንተትርኢ፣ በቲ ቅድሚኸስ ክሃድሙ እንተትጸንሑኺ፣ ከልቢ ድዩ ጎይዎ፣ ፖሊስ ድዩ ጎይዎ፣ ጽሉል ድዩ ጎይዎ፣ ከደጽንያ ኣይትግደድን ኢኺ። ኩሎም እዚኦም ክሃድሙ እንተሪኢኻስ ትሃድም ጥራይ ኢኻ። ምናልባት እውን ቀዲምካዮም ክትሃድም ትኽእል ኢኻ። እንታይ ምዃኑ እቲ ክሳየት ስለ ዝሃደሙ ጥራሕ ትሃድም። ወይ ከምዚ ኣብ ሓደ ኣኼባ ምስ ጸዋዕ፣ እቶም ሰለስተ ኣብቲ ቅድሚት ዘለውስ ኣብቲ ኣፍ ደገ ቅርሺ ቅርሺ የቐምጡ። ኣኼባ እኮ ኢኻ ትኣቱ ዘለኻ። ተሰሪዕካ እናኣተኻ። እቲ ራብዓይ ሓምሻይ ዘሎ ዝሓትትን ከቕምጥ ጥራሕ እዩ ዘሎ። ኣቐሚጦም ኢሎም። ኩላ ሰብ እያ ትቐምጥ። ካብ 100 ሰብሲ ናይ ምንታይ ዳ ኢሎም ዝሓቱ ክልተ እዮም እንተተረኹ። ሰባት ገይሮሞ ኢልካ ትገብሮ ነገር ኣሎ። ወይ ብዙሓት ሰባት ስለ ዝበልዎስ፣ ወላ ጌጋ ኾን፣ ጌጋ ድዩ ሓቂ ከይፈለጥካ፣ ከም ቅቡል ወሲድካ ትብሎ ስቕ ኢልካ፣ ትትግብሮ ስቕ ኢልካ። ብዙሓት ስለ ዝበልዎ ጥራሕ። ከምዚ ንሓንቲ ደርፍስ ሰሚዕኻያስ፣ ኣብዚኣስ ሳክስተ ተኣትዋ ምሽ ትብል፣ ሓደ እንታይ ይብለካ? በዓል ክስቶን ክስቶን ዝፈተውዋ፣ ክንደይ ሰብ ስዕስዓላ ዘሎ፣ ከመይ ጌርካ ንስኻ ከምኡ ትብል ይብለካ። እንታይ ከም ዝበልካ እኮ ኣይሰምዓካን። ኣብያ ሳክስ ኣቱ ንምንታይ ኣድልያ ገለ ኣይሓተካን። ብዙሓት ተፈትዮማ ክትፍተ ጥራሕ ኣለዋ። ኣክቹዋሊ ሙዚቃ ከምኡ እዩ። ከምዚ 10 ደርፍስ ኣብ ገዛና ኮይንና ክንሰምዐን ተተዓጺና እንተዝወሃበና በቦይኑ ምኾነ ምርጫና። ብሓንሳብ ኮንካ ክትሰምዖ ከለኻ ግን ንስኺ ስለ ዝፈተኽያ ኣነ ፈትዋ። በቲ ተወሊዓ ትጸንሓኒ፣ በቲ ተወሊዓ ትጸንሓኒ፣ ናይ ሓባር ሽዑ ትፈቱ። እምበር በበይንኻ ከይትፈትዋ ትኽእል ኢኻ ነታ ደርፊ። እዎ። ግን ኣብ ግጥሚ ድዩ፣ ኣብ ዜማ ድዩ፣ ገለ እንድሕር ርእይቶ ሂብካስ ክንደይ ሰብ እንዲ ይጽለለላ ዘሎ እሞ። እሞ እንተኾነ ተጸሊሉላ። ስለ ተጸለሉላ ጥራሕ ይፈትዋ እቲ ሰብ። ካልኦት ስለ ዝፈተውዎ ጥራሕ ፈትዋ። ወይ ካልኦት ስለ ዝበልዎ ጥራሕ ከምኡ ይብል። ኣብዚ ግጥሚ ሕጂ እንታይ እዩ ዘሎ? ውቁጥ ስኒ፣ ኩሕል ቢለን፣ ጽሕዲ ቢዘን፣ ክሳድ ሰገን፣ ስጋ ንእስነት ተማሪኸ ብዘይ ብረት። እዚኦም ብምልኦም ነባሓጎይ ኣባሓጎኡ ይፈልጦም ነይሩ ኸውን። ስቕ ኢልካ ብልምዲ እዮም ዝመጹልካ እዚኦም። ብልምዲ። ሓደ ሒለል ዓዲ ተይልዋ፣ ሒለል ተይሉ፣ ነታ ሒለል ትርጉማ ዝፈልጣ እንተኾይኑ፣ ክሳድ ሰገን ዶ ነዋሕ ቁመት ዶ ገለ ኢልካ ዘደጋግም ኣይነበሮን። ኩላ ሕጂ ትንሳኤ ማለትካ ድዩ? በቃ፣ እዚኦም ተቐሪቦም እዮም ጸኒሖም። ኩሕል ዓይኒ ስቕ ኢሉ ተቐሪቡ ይጸንሓካ። ኩሕል ዓይኒ ኒ እንዲኻ ወዲእኻ ዘለኻ። ውቁጥ ስኒ ኸኣ ስቕ ኢላ ክትመጸልካ ባዕላ፣ ኣብታ ትሕቲ እያ። ነዋሕ ቁመት ተልካ፣ ክሳድ ሰገን በል እዩ ዝመጸካ ኣብታ ትሕቲ እያ። እዚኦም ስሩሓት እዮም፣ ኣይናትካን፣ ተሰሪሖም ዝጸናሕካ እዮም። ሕጂ ሰባት ኢልዎ እሞ ኢልካ ኢኻ ትብል ዘለኻ። ሰሚዕካዮ ዘይትፈልጥ ተትኸውን። ንዓይንስ ብኩሕል ዶ ምገለጽካዮ? ዓይኒ ፍንጃለስ፣ ሽሕ ሰብ ዓይኒ ፍንጃለ እዩ ዝብል። ግን ኣይናትካን እዩ። እዚ ሶሻል ፕሩፍ እዩ። ካልኦት ጽቡቕ ኮይኑ ስለ ዝተሰምዖም፣ ንምንታይ ጽቡቕ ኮይኑ ተሰሚዕዎም ኣይትሓትትን ኢኻ። ትኺልካ ትኣቱ ኣብታ ዝበሉኻ። ንስኻ ስለምንታይ ተጠቒምካሉ ኣይትመራመረሉን ኢኻ። ሓደ ባዕሎም እዮም ዝመጹልካ፣ ባዕሎም። ጅምር ተቢልካ፣ በቃ፣ ሕሪ ጸጉሪ ርእሳ ተልካ ንኣብነት፣ ስቕ ኢላ። ክሳዳ ብርለ፣ ዓይኒ ዕንጉለ፣ ወርወር ኣጻብዕታ፣ ዓለም ብቑመታ ኢላ በቃ። ኣነሲ ብዘረባ ጥራይ ሲ ኣይናትን፣ ኣይእውዶምን። እዞም ስሩዓት እዮም ቅድሚ ሕጂ ኣብዚ ተቐሚጦም እዮም ጸኒሖም። ዝተባህሉ። ሕጂ ኣብ ኣርት ተሪእናዮ ሲ ከምዚ ፕሪዲተርሚኔሽን ዝበሃል ነገር ኣሎ። ቀዲምካ ትውስኖም ነገራት። ንኣብነት ሓደ ክሳድ ብርለ ተይሉስ፣ እቲ ድሕሪኡ ዝመጽእ ደራፋይ ክሳብ ኣብ ዕምቀት ናይቲ ጥበብ ዘይኣተወ ነዊሕ ተኾይኑ ክሳዳ ጽቡቕ ተኾይኑስ ክሳድ ብርለ እዩ ዝበሃል። ሜይቢ ከናድየላ ኣይሽገርን። ትርጉሙ ናይ ክፈልጦን ዘይፈልጦ ክኸውን ይኽእል እዩ። ክሳድ ብርለ። ሕጂ ኩሉ ግዜ እንተ ደኣ እዚ ዝብለኪ ቅድመ ውሱንነት ከምዚ ፕሪዲተርሚኔሽን ኣሎ እንተ ደኣ ኮይኑ፣ ኩሉ ግዜ ሰባት ዝበልዎ እናደገምካ ትመጽእ። ኣብ ስነ ጥበብ ተመጺና ግን ሓድሽ ነገር ኢኻ ተምጽእ ዘለካ። ንሓንቲ ነገር ሲ ሓድሽ ነገር። ስነ ጥበብ ብሓድሽ መገዲ በሎ፣ ብካልእ መኣዝን ወይ ብካልእ መንገዲ ወይ ዳይመንሽን በሎ እዩ ዝብል። ኣነ ኣይ ሚን፣ ንጸጉሪ ርእሲ ወይ ንስኒ ኣነ ከም በረድ እንተ ደኣ ቀሪጸ፣ ስሙር በረድ እንተ ደኣ ኢለዮ፣ ወይ ከኣ ጸባ ዝመስል ኣስናና እንተ ደኣ ኢለ፣ እቲ ካልእ ነቲ ስኒ ብኻልእ መገዲ ክገልጾ ኣለዎ። ነገራት ይመሳሰሉ እዮም። ንኣብነት ውቁጥ ስኒ ገለ ካብዚ፣ ውቁጥ ሓደ እቲ ውቁጥ እውን ጽባቕ ኣይኮነን። ውቃጦ ማለት ጽባቕ ማለት ኣይኮነን። ምስቲ ደርጊ ስኒ እቲ ጽባቐ ናይ ስኒ ካልእ እዩ። ካልእ ግን ንስና ውቁጥ ስኒ፣ ስኒ ጸባ ካብ ዝብላ ናተይ መገዲ ከኣ ክገልጽ ከምጽእ የብለይን ድዩ? ንኣብነት ከም ጭልገ ዕፉን ጌርካ ክትገልጻ ዝኽእል። ኣስናናሲ ከም ጭልገ ጸባ ከተምጽእ ዝመስል ትኽእል፣ ጭልገ ከም ዕፉን ድላይካ ክትገልጾ ትኽእል ክትብላ ኢኻ። ትኽእል። ካልእ ብዙሕ እውን ከተብሎ ትኽእል ነገር ኣለካ። ሕጂ ኩሉ ግዜ እዚ ተጋግዩ ማለት ኣይኮነን። እቲ ግጥሚ ክመጸሉ ይኽእል እዩ። ግን እቲ ክሊሸ ዝኾኑ ናብ ተራ ዘረባ ዝተቐየሩ ኣበሃህላታት ወይ ኣገላልጻታት ናይቲ ባህሊኦም ኣይኮኑን ኣብዚ እዋን እዚ። ባህርቶም ካልእ እዮም፣ ነዊሕ ግዜ ወሲዶም እዮም። ስለዚ ካብዚ ፍልይ ብዝበለ ኣገላልጻ ከተምጽእ ክትክእል ኣለካ። እሱ እቲ ናይ ጥበብ ማለት እውን እሱ እዩ። ብፍላይ ከኣ እዚ ግጥሚ። ኣብ ግጥሚ። ሕጂ እዚ ተሪኢና እዚ ዝኾነ ሰብ ክገጥም ይኽእል እዩ ከምዚ ዓይነት በተን ዝተባህላ። ከምዚ ሕጂ ክብለኪ ዝጸናሕኩ ክሳዳ ብርለ፣ ዓይና ዕንጉለ፣ ወርወራ ጻብዕታ፣ ሓለንጊ ክሳዳ እንዳበልካሲ፣ ዓይኒ ፍንጃለ እንዳበልካ ዝኾነ ይኹን ሰብ ክገጥም ይኽእል። ተባሂሉ 10 ግዜ ሰሚዕዎ እዩ። ሕጂ በቲ ዝሰማዕካዮ ዘይኮነስ ብኸምኡ እንተ ደኣ ርኢናያ እዛ ደርፊ፣ ሕጂ እዘን መጀመርያ ኣብቲ ኣዝማች፣ ኣብቲ ቀዳማይ ፓርት ዘለዋሲ፣ ሒለል ዓዲ፣ ጽሕዲ ቢዘን፣ ሓደ እቲ ጽሕዲ ቢዘን ክትብል ትኽእል ኢኻ፣ ኣድማሳዊ ኣይኮነን፣ ዩኒቨርሳል ኣይኮነን። ጽሕዲ ኣብ ዓድና ቢዘን ዝበሃል ቦታ ጥራይ ዘሎ እምበር፣ ኣብ ዓዲ እንግሊዝ ኬድካ ኣበይ ኣሎ፣ ከመይ ዓይነት ጽሕዲ እዩ፣ እዚ ካልእ ነገር እዩ። ነቲ ኣድማሳዊነት እውን የጉድሎ። ኣብ ዓድና ኸ ጽሕዲ ቢዘን ዝበሃል ኣሎ ዶ? እወ፣ ጽሕዲ ቢዘን ቢዘን ትኽ ንዝበለ ክስታይ፣ ጽሕዲ ቢዘን ካብ ቀደም፣ ካብ ቀደም ወላ ኣብ ማሰታት፣ ኣብ ኣውላታት ኣሎ። ጽሕዲ ቢዘን። ጽሕዲ ኣብኡ ዝበቁል ጽሕዲ ዝመጽእ ኮይኑ። ትኽ ዝበለ እዩ። ጽሕዲ ምራራ፣ ጽሕዲ ምራራ፣ ጽሕዲ ቢዘን ሲ ትኽ ንዝበለ ቁመት ነዋሕ ጓል ትጥቀመሉ ኢኻ። ጽቡቕ መግለጺ እዩ። ሕጂ እቲ ዘብለና ዘሎ ግን ሓደ፣ ኦኬ፣ ግድን ናትካ ክስተያት ኣይኮንካን ከተምጽእ። ሕጂ ጽሕዲ ቢዘን ግን ኣብ ዓድና ፍሉጥ እንድዩ ኢልካ ይዝረብ ይኸውን። ይፍለጦ ኣይፍለጦ እቲ ገጣማይ ማለት እዩ። እቲ ነታ ጓል ኣይፈልጣን እዩ ዘበለኒ ኸኣ እዚ እዩ። ካልኦት ብዝበሉሉ እዩ ዝስእላ ዘሎ። ስኣላ እንተትብሎ ክስእላ ኣይክእልን። ምናልባት እቶም ቃላት እውን ገሊኦም ኣይፈልጦምን ይኸውን። ኣነ ዝሰኣልክዋ ዓይኒ፣ ጥዑምዝጊ ዝሰኣሎ ክሳድ፣ ንስኺ ዝሰኣልክዮ እግሪ እዩ ኣገጣጢሙ ሓንቲ ጓል ክፈጥር ዝደሊ ዘሎ። ኣብ ውሽጥስ ኣይተሰኣለቶን እዛ ጓል። እንተትሰኣሎ ናቱ ኣገላልጻ ገይሩ የምጻላ ነይሩ። እዚ ሕጂ ጌጋ እዩ ማለት ኣይኮነን። ክልሸ ጌጋ ማለት ኣይኮነን። ግን ሰልችና እዩ በቃ። ኣማኢት ዓመታት ተደጋጊሙ እዩ። ከምዚ ኣረጊት ማስቲካ ከተዕርፎ ጥራሕ እዩ ዘለካ። ጥሮታ ክወፅእ ዘለዎም ቃላት እዮም እዚኦም። ብፍላይ እንተ ተደራሪቦም፣ ስለ ተደራረቡ እዩ ሕጂ። ኩሕል ዓይኒ ኣይትበል ኣይኮነን እቲ ዘረባ። ግን በል ኣይትበል ዘይኮነ ኣብ ግጥሚ ከዓ ጌጋ ኣለካ ኣይኮነን ኣብ ግጥሚ። ጌጋ እሞ ይትሕሰብ ክትጋገ በልካ። ጽባቐ ሲምፕል። ክትፈጥር ኣለካ። ኣብ ካልኣይ ክፍሊ መዕፀዊ ቤት ትምህርቲ ዝገጥሞ እዞም ቆልዑት ኮነ። ኦኬ፣ ቤላ ግጥሚ ይኮነን፣ ግን ጌጋ ይብሎን። ቤት ትምህርተይ፣ ቤት ትምህርተይ ንፍቕ ይቕንየካ ኣብ ቀዳመ ሰንበተይ ተይሉስ ቀሊል እዩ እምበር ጌጋ ኣለዎ ማለት ኣይኮነን። ጌጋ ሕጂ ክዛረበሉ ይብልካ። ብዛዕባ ጌጋ ክዛረበሉ ይብልካ። ግን ቀመማት ክህልዎ ኣለዎ። ጽባቐታት፣ ጽባቐ እንተዘይፈጢርካ ንባዕሉ ጌጋ እዩ። እቲ ዘዛርበና ዘሎ ሕጂ እንታይ ጌግኡ ዘይኮነስ ክልሻ እዩ፣ ከም ነውሪ ይቆጸር ዘሎ ሎሚ። እዞም ተደጋገምቲ ቃላት ኣብ ግጥሚ ከም ነውሪ፣ ከም ፈጺምካ ክትረስዖም ዘለካ እዩ። ተመጺኦም ኸዓ ከዓኒ ሪራይት ክትገብር ከለኻ፣ እታ እዚኣ ዳ ናይ መን እያ? ካብ ኣቦሓጎይ ዶ ኮይኖም ሰሚዐያ? ኣቦይ እውን ደግማ ነይሩ እንዲ። ክንደይ ደረፍቲ ኸ ኢሎማ? ኢልካ ትቅይራ ኣለካ። ሕጂ እንታይ ጌጋ ኣለዋ? ብዙሓት ሰባት ከምዚ ርእይቶ ክትህብ ከለኻስ ኣብ ምንታይ ጌጋ ኣብልኻ? ካብ ጽባቐ ዘይምፍጣር ዝዓቢ ጌጋ የለን። ጽባቐ ክትፈጥር እዩ። ኣርት ማለት ጽባቐ ክትፈጥር ኣለካ። ኖርማል ተኾይኑ ኖርማል። ኖርማል እሞ እንተኾይነ ገጥም ኣለካ እኮ ክትብል ኣለካ። ንምንታይ ይገጥም ኣለኹ? ከማይ መዓት እንድሕር ሃልዮም በቃ ስቕ ዘይብል። ሽሕ ሰብ ዘይገጥም። ንመን ድየ ዝብሎ? ከምዚ እታ ሶሻል ፕሩፍን ሶሻል ሪያሊዝም ሲ ማራ ኣንጻር እንደ ሶሻል ፕሩፍ ሕጂ እንታይ? ሰባት ኢሎሞ ኢልካ ምባል። መልካም። ሶሻል ሪያሊዝም እዩ ዘገድስ። ግን ብጥበብ ጌርካስ ሓፋሽ ምንቕቓሕ። ሓፋሽ ዝበሎ ምድጋም ዘይኮነሲ ነቲ ሓፋሽ ብጥበብ ናትካ ጌርካ ምንቕቓሕ። ብዙሕ ግዜ ሕጂ ተዳረብሾም እያ እዛ ስነ ጥበብ መስትያት ሕብረተሰብ እዩ። መስትያት ሕብረተሰብ ስለ ዝኾነስ ካብኡ ምፂኻ ንዕኡ ትህቦ። ስነ ጥበብ መስትያት ሕብረተሰብ ኣይኮነን ክኸውን ዘሎ። እዞ ዘረባ ንምንታይ ተባሂላ? እዚኣ እውን ከማይ ከምታ ሶሻል ፕሩፍ ሓደ ስለ ዝበላ ጥራሕ ይደግምዋ። ካብቲ ሕብረተሰብ ኣምፂኻ እንዲኻ ነቲ ሕብረተሰብ ትህቦ፣ ናትካ ፈጢርካ እምበር ሃቦ። ሞዶሻ እዩ። ስነ ጥበብ ሞዶሻ ናይ ሕብረተሰብ። መስትያት ኣይኮንካ፣ ገጽ ይኮንካ እንተርእዮ። ትጸርቦ። ርእሱ ትጸርቦ። ዓይኑ ከም ዘላታ ኣይኮንካን ከተርእዮ ዘለካ ነቲ ሕብረተሰብ። እቲ ክኸውን ዘለዎ ዓይኒ ኢኻ ተርእዮ። እቲ ክኸውን ዘለዎ። ከምዚ ክኸውን ነይሩ ዓይኒ፣ ከምዚ ክኸውን ነይሩ ኣፍንጫ ኢኻ ትብሎም። ኣፍንጫይ ኣብ መስትያት ጌርክ ርኢኽኒ ወላ ሓንቲ ኣይኮነን። እቲ ክኸውን ዘለዎ ዓይነት ኣፍንጫ፣ ክኸውን ዘለዎ ዓይነት ስኒ ኢኻ ክትነግረኒ ዘለካ። ክትጸርቦ እዩ ዘለካ እምበር፣ ተናቱ ይኮንካን ክትህቦ ዘለካ። እዛ መስትያት ሕብረተሰብ እውን ምስተን ክልሸ እንደ፣ ምስተን ክጓሓፋ ዘለወን መግለጺ። እንታይ ይበሃል ግን ኣብ ዝኾነ ነገር ክሰምዖ ከለኻ ሲ ካብ ሪያሊቲ ወፂኹም፣ ወላ ኣብ ድራማ ኹን፣ ኣብ ደርፊ ኹን፣ ኣብ ገለ፣ ዋ፣ እዚስ ሓቂ ኣይኮነን፣ ሕብረተሰብ ናይ ኤርትራ ከምዚ ኣይኮነን ወይ ከምዚ ኣይኮነን ገለ ክብለካ ከሎ ሲ፣ ኣብዚ ኸ እንታይ ትብል ንስኻ? እወ፣ ሕጂ ወፂኹም ክብለካ ከሎ ካብታ ሽሙስ ነቲ ሕብረተሰብ ክትድግፍ ክትብል ከኣ ንስኻ ሲ፣ ንሱ ዝገብሮ ጥራይ ክትገብር ግድን እዩ። ኖ፣ ኖ፣ ወፂኹም ክብለካ ከሎ ሕጂ ዝወፀ ገጸ ባህሪ ምሽ ተምፅእ ሕጂ ድራማ እንተኾይኑ፣ ካብቲ ሕብረተሰብ ዝወፀ ገጸ ባህሪ ተምፅእ። ዝገንሖ ገጸ ባህርያት ከኣ ተዳልወሉ። ተዳ ኣርባዕተ ስድራ ሃልየን ሲ፣ ኣርባዕቲአን ዝወፃ እንተኾይነን ካብቲ ሕብረተሰብ፣ ከምዚ ሕብረተሰብና ትብል ኣለኻ ማለት እዩ፣ ሓቆም እዮም፣ ወፂኻ ኣለኻ። ሓንቲ ስድራ ዝወፀት ካብቲ ሕብረተሰብ፣ ብስርቂ ትነብር፣ ብሓሶት ትነብር፣ ብቐጠፍጠፍ ትነብር ተኾይና፣ እቶም ጥቓኣ ዘለዉ ስድራ ከኣ ከም ዝፍንፍንዋ ንዓ እንተ ጌርካ ኣይወፃኻን። ትገንሕ ኢኻ ዘለኻ። ንዕኡ ሕጂ ብክሪኤቲቭ ሓድሽ ነገር እኮ ኣይትፈጥረሉን ኢኻ። እዎ። ግን ክኸውን ዘለዎ፣ እቲ ዝኸውን ዘሎ ጥራሕ ኣይኮንካ ክትገልጽ ዘለካ። ክኸውን ዘለዎ ኸኣ ጸብጻብ እዩ። እንድሕር እዛ ጓል እንታይ ትመስል ሲ፣ ኣነ ይፈልጣን እየ ሕጂ። ስእሊ ይፈጠረለይ። ብምሉኦም ኣቐዲመ ዝፈልጦም ስእልታት፣ ኮላጅ ገይሩ እዩ ኣላሒምለይ ዘሎ። ሕጂ ኣብ ውሽጡ ኣይሰኣላን ዘሎ። That's why እቲ ክልሸ ኸኣ ዝጽላእ ዘሎ። ስእሊ ስለ ዘይፈጥር እዩ። ሕጂ ኩሉ ግዜ ናይ ስነ ጥበብ ሲ ናይ ምስሊ ሓሳብ ቋንቋ እዩ። ኢሜጅ እዩ እቲ ስነ ጥበብ እምበር፣ ካልእ ከምዚ ተራ ዘረባ እንተ ደኣ ኮይኑ ክፍለ እውን ኣይምተኻእለን፣ ስነ ጥበብ ኣይምተባህለን ነይሩ። ስለዚ ብስእሊ ከተርኢ እንተ ደኣ ኮይንካ ኣብ ስነ ጥበብ ከምቲ ንኣማኑኤል ዝብሎ ዘሎ ቅድም ኣብ ውሽጥኻ ክትስእል ኣለካ እሞ እቲ ስእሊ ኢኻ ንሰብ ከተርእዮ ዘለካ። ከመይ ኢኻ ትስእላ ንስኻ? ንኣብነት ንሓንቲ ነዊሕ ጸጉራ እንተ ደኣ ፈቲኻያ ሲ ጭራ ፈረስ ዲኻ ትብላ? ጭራ ፈረስ፣ እዛ ወያ ጸጉራ። እዚ እንተ ደኣ ትብላ ኣለኻ ኮይንካ፣ ድሮስ እሱ እዩ ዝበሃል ኢልካ ኣእምሮኻ ኣሚንካዮ ኣለኻ። ኣብ ውሽጥኻ ኣቲኻ ክትገልጻ ኣይከኣልካን። ጨጉራ ብዝኻልእ መገዲ፣ ብዝተፈላለየ መገዲ ክትገልጾ ትኽእል ኢኻ። ኣዒንታ ብኻልእ መገዲ ክትገልጾ ትኽእል ኢኻ። እቲ ኣብኡ ጠቒስዎ ዘሎ ነገራት ሲ ብኻልእ መገዲ ክገልጾ ክእል እዩ። ድሓር እቲ እንታይ ምስልክ እዚ ጸሓሕፋሲ ዋላ እውን ከምቲ ኣብ ጽሑፍ ኩሉ ግዜ ወይ ኣብ ግጥሚ፣ ብፍላይ ኣብ ግጥሚ less is more ዝበሃል ነገር ኣሎ። እተን ዘድልያኻ ቃላት፣ በተን ዘድልያኻ ቃላት ጌርካ ኢኻ ትገልጽ። ንኣብነት ኣብዚ ጽሕዲ ቢዘን እንተ ደኣ ኢልና ንሓንቲ ጓል ንምንታይ ኢና ጽሕዲ ቢዘን ንብላ? ቆማት ትኽ ዝበለት እያ። ኣብ ታሕቲ ኸኣ፣ ኣብ ካልኣይ መስመር ካብኡ ከይሰገርና ኸኣ እንታይ ኢልዋ ኣሎ? ቆማት ለይለይ። ሕጂ ንምንታይ ሓንሳብ ጽሕዲ ቢዘን ትርኢ? ሒለል ኢልዋ። በቲ ምስሊ ጽሕዲ ቢዘን ኢልዋ። እወ፣ ጽሕዲ ቢዘን፣ ሒለል፣ ቆማት ለይለይ። ብኢሜጅ፣ ብጽሕዲ ቢዘን እንተ ደኣ መሲልካያ፣ ቆማት ለይለይ ኣይትብልን ኢኻ። ቆማት ለይለይ ንኸይትብል ኢኻ ኢሜጅ ፈጢርካ ምስ ገለ ነገር፣ እወ፣ ኣመሳሲልካ ትገልጻ ዘለኻ። ብተምሳሌት ማለት እዩ፣ ካልእ ኣዘራርባ። ሕጂ እዘን ከም ዝሪኦ ዘለኹ እዘን ግጥምሲ፣ ከምዚ ስኢለን ካብቲ ዝተባህለ ጥብ፣ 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 ጥብ ኢለን ተኣርየን ዝመጽ ቃላት ብኽቡር ዋጋ ትገዝኦም ከም ዘለኻ ሕሰቦም እዩ ዝብለካ ኣብ ግጥሚ። ክትበቆም ኣለካ። ንነፍሲ ወከፍ ቃል ክትከፍለላ ኢኻ። እዚ ሰብ እዚ ከምዚ ኣብ ምስጋና ኣብ ምልክታ ዝወፅእ ምሻ ኣሎ። እቶም ቃላት ትኸፍለሉ ኢኻ ወይ ኣብ ኣድቨርታይዝ ከምኡ ክትከፍለሉ ኢኻ እንተዝበሃል ነይሩ ምተራእይዎ። ጽሕዲ ቢዘን ምስ በለ እቲ ቆማት ዝብል ምደምሰሶ ነይሩ። ኣብዚ ባይለየ ምበለ ነይሩ። እቶም ቃላት ተዝበቆም ነይሩ። እዚ ግን ኣይከፈለሎምን፣ ካብ ውሽጡ ኣየውፅኦምን፣ ተሰንድዮም ስለ ዝፀንሕዎ እዩ ሕጂ ጥዑም ዝግ ዝብሎ ዘሎ። መዓት ናይ ቃላት ክሳራ ዕልቕልቕ ኣሎ ኣብዚ ናይ ቃላት። የድልዩን እዮም እዞም ኣብዚ ዘለዎ ቃላት። ይኸፍለሎም ከም ዘሎ ስለ ዘይሓሰበ እዩ። ኣይከፈለሎምን ብሰልዲ ድዩ ብወርቂ፣ ብኣእምሮ እውን ኣይከፈለሎም፣ ኣይሓሰበሎም። ሽምጥጥ፣ ሽምጥጥ፣ ሽምጥጥ ኣቢሉ ካብትን ካብትን ኮፍ ኣቢልዎም። That's why ነዋሕ ከም ዝበላ ሕጂ ጽሕዲ ቢዘን ክብላ ከሎ ነዋሕ ኣብላ ከም ዘሎ ኣይፈለጠን። ስለ ዘይፈለጠ ነዋሕ ቆማት ኢልዋ ኸዓ እንደገና ደጊምዋ። ጽሕዲ ቢዘን ንምንታይ ከም ዘእተዎ ኣይተረድኦን ዘሎ። ጽሕዲ ቢዘን ክበሃል ሰሚዑ ጥራሕ እዩ። ብውልቂ ይኮንኩን ነዚ ገጣማይ ይዛረብ ዘለኹ። እዞም ክልሸ ግን እንታይ ከም ትብል ዘለኻ ስለ ዘይትፈልጦም ናትካ ከተእቱ ትኾንካ ኣብኡ ኢኻ ዕንክሊል ትብል። ምኽንያቱ እቲ ስእሊ ፊገሬቲቭ ላንጉጅ፣ ኢሜጅ ክፈጥር ስለ ዘይከኣለ ወይ እቲ ኢሜጅ ትፈጥሮ ዘለኻ እንታይ ምዃኑ ስለ ዘይትፈልጥ ንዋለዘን ምናልባት ሕጂ እንታይ ኮይኑ ይስምዓኒ ኣነ ምስለካ ሓደ ብዓብዩ ናብታ ግጥሚ ክንሪኦ ከለና ሲ ከምዚ ገጠራዊ ህይወት፣ ገጠራዊ ፍቕሪ፣ ገጠራዊ ናብቲ ናይ ቅድም ዝበለ ካብ ከተማ ወፃኢ ዝኾነ ባህሊ ዝወስደካ፣ ኩሉ ግዜ ኣብቲ ዘየለኻሉ ወይ ከዓ ዘይትፈልጦ ነገር ብዛዕባኡ ክትፅሕፍ ከለኻ ከዓ መፅናዕቲ የድልየካ፣ ተፅንዕ ኣለካ። ንኣብነት ሲ ለይለይ ኣፃብዕታ ካብ ትብል ወረን ስገም ኣፃብዕታ ይብሉ ኣብቲ ባህላዊ ክስታይ ብተፈጥራዊ ነገራት ይገልፅዎም። ሓደ ነገር ገልፁስ ብተፈጥራዊ ነገራት ካብ ቀደም ከምኡ እዮም። ንኣብነት ክሳድ ሰገን ንባዕሉ ሲ ብእንስሳ ብተፈጥራዊ ነገር፣ ጽሕዲ ቢዘን፣ ሽታ መሮር፣ ሽላን ዝብሉ እቲ ካብቲ ኣብ ከባቢኦም ዘለዉ ተፈጥራዊ ነገራት ካብኡ ተበጊሶም እዮም እቲ ክስታይ ዝገልፅዎ። ስለዚ ከተፅንዕ ኣለካ። ነቲ ክትብሎ ዘለኻ ዝገልፀልካ ነገራት ሲ ኣብኡ እንታይ እዩ፣ እንታይ ኣሎ? ዋላ እውን እቲ ላህጃ እውን ከምኡ ክትገብሮ ኣለካ እኮ። ሕጂ፣ ድምፃዊ እዚ እቲ ላህጃ እውን ከምኡ ክገብሮ ፈቲኑ እዩ። ግን ኣብ ሙሉእ ሙሉእ ግጥሚ እንተ ደኣ ርኢና፣ ልክዕ ነቲ ባህሊ ዝውክል ኣገላልፃ ይውሕደካ። ትብፃሕካ በሉኒ፣ ብዘይካ እዚ ኣብዚ ንሪኦ ዘለና ሲ፣ ንኣብነት ከም ንኣዳም፣ ዝወፀት ካብ ጎኑ ፍቕሪ ክትኮን ብክድኑ ከይህልዎ ከምዚ ኸማይ ኮይኑ ካብ እግሩ ብፍቕሪ ዝዕምፅ ተሰሊሙ ወርቂ ምስ ጎባጉብ ልቢ ሂበ ዝምድና ከላግብ ገለ ዝብል ኣሎ። እቲ ገጠራዊ ፅባቐታት የለን። ጓል ኣንስተይቲ ብኸመይ ትግለጽ ኣብ ገጠር? ልዕሊ እቲ መልክዓ ብሕንከታ እውን ትግለጽ፣ ብኻልእ መገዲ ትግለጽ። ሕጂ ነዚታት ጽቡቅ ጌርካ ተጽንዖ እሞ ነዚ ምስ ኣጽናዕካዮ ድሕሪኡ ኢኻ ናብቲ ግጥሚ ትመጽእ። ብናቱ ቃላት፣ ብናቱ ላህጃ፣ ብናቱ ባህላዊ መሳርሒታት፣ ብናቱ ኣከባቢ ጌርካ ትገልጸሉ ነቲ ክስታይ ሰብ። ሶ ቁሩብ መጽናዕቲ ዝወሓደ ኮይኑ ይስምዓኒ። ተገዲሱ እቲ ገጣማይ ዝገለጽ ተገዲሱ ከይዱ ኣጽኒዑ ካብኡ ብዝወሰዶም ቃላትን ኣገላልጻታትን ነገራትን ክጽሕፋ ዝፈተነ ኮይኑ ኣይስምዓኒ። ኣብዚ ባ ከለኹ ክሓተካ እሞ ይብልካ ከለኻ እዚ ወለዱ ሰዲዱ ምስ ሰለጦ እዩ እውን ዝደርፈላ ዘሎ። እዋ። ሕጂ እዚኣ ኸ ከመይ ትሪኣ? እዚ እቲ ሓደ ክስታይ እንድዩ። ሕደማ ክንብል ከለና ደርፊሲ ሓንቲ ስምዒት እዩ ዘርኢ። ሓንቲ ስምዒት። እቲ ናይ ኣየር ግዜ ሓፂር እዩ። ሰብ ስማዕ ኣቢሉ ቀልጢፉ ክርድኦ ክኽእል ኣለዎ። ስለዚ ሓንቲ ስምዒት እያ ከዓ ትብለሉ። እዚ ኢልክዮ ዘለኹ እዚ ኣብ መወዳእታ እንታይ ዝብል፣ ሕጂ ግርም ባህገይ ሰማሚሩ፣ ስድራይ ከይዶም ወግዒ ምስ ገበሩ፣ ናተይ ኮንኪ በቃ ንሓዋሩ፣ ጥዑም ባህሊ ብኡ ዝዓረቀ እንኮለኒ እንታይ ኢለ ዘንባሁቐ፣ ስቕ ኢልካ እምበር ካብኡ ዶ ርሓቐ። ሕጂ ሓደ ሓንቲ ስምዒት ኢኻ ትብል ክንብል ከለና፣ እዚ ወዲ ምስ ሰለጦ፣ የፍቅራ ነይሩ እሞ ምስ ሰለጦ እንተ ደኣ ኮይኑ ክደርፍ ነቒሉ፣ ሕጂ ሰሊጡኒ ኢሉ ክደርፍ ይኽእል እዩ። እቲ ዘሕለፎ ጸገም ግን ከም ድሕረ ባይታ ንዓኺ ክደሊ፣ ክንደይ ዘይከርተትኩ፣ ንዓኺ ከናዲ፣ ከምዚ ዘይገበርኩ ኢሉስ ድሕሪኡ ከም ዝሰለጦ ጥራይ ክነግር ዘለዎ። ብድሕረ ባይታ ግን ዝሓለፎ መሰናኽል ከብል ክገልጾ ይኽእል እዩ። እዚ ግን ዛንታ እዩ ተቐይሩ ዘሎ። ሳስፐንስ ዘይብሉ ዛንታ ኣብ ፐርከስ ኣብ ክንዲ እዚኣ ትኸውን ናይ ኣየር ግዜ ዛንታ ፈጢርካ፣ ሳስፐንስ ፈጢርካ ኣብ ክስታይ ክተብጽሖ ይትኽእል ኢኻ፣ ንሰብ ከቢድ እዩ ማለት እዩ። ሕጂ ዛንታ እቲ ሓደ ከም ዓቢ ጌጋ ኢለ ዝሪኦ ኣነ፣ ወይ እቲ ስቓዩ ነጊሩና፣ እቲ ቃንዝኡ፣ እቲ ፍቕሩ ነጊሩና ብኣ ክውድእ ነይርዎ፣ ወይ ከኣ ድሕሪ ክንደይ ስቓይ ከም ዝረኸባ ንኽገልጽ ከኣ በታ ብደስታ ክጅምር ነይርዎ። ከም ዝተሓጎሰ ይጅምር እሞ ድሕሪኡ ብኸምዚ ሓሊፉ ተደራሪቡ ድርብራብ። እዚ ሕጂ ክልተ ደርፊ እዩ ማለት እዩ። ክልተ ደርፊ እዩ ኣብ እቲ ዝዓበየ ሽግር እኮ ጥዑም እዚ፣ እቲ ዝዓበየ ነቲ ገጸ ባህሪ እንተ ኾንካ ገጢምካ እንተልካስ እንታይ ይኽብለካ? ንሓንቲ ጓል ኣፍቂርዋ፣ ሽዑ መሳሓቂ ኣዋልድ ዓዲ ከይትገብርኒ ኢልዋ፣ ደሓር ነቦኣ ሃበኒ ኢልዎ፣ ደሓር ስድራ ሰዲዱ፣ ደሓር ሰሊጥዎ። እንታይ ኮይኑ ሕጂ? ቃንዝኡ ክገልጽ ተኾይኑ፣ ንዒ ፈትየካ ኣንቲ ጽብቕቲ፣ ሓራይ በለኒ ኢሉ ከዕርፍ ይኽእል እዩ። ቃንዝኡ ክገልጽ። ከመስግን ተኾይኑ፣ ስድራይ ምስ ሰደድኩ ሰሊጥኒ ኢሉ በይና እዚኣ ኩርናዕ ከኣኒ ገብር ነይሩ። ባህሊ እንተኾይኑ ክንእድ ደልዩ ጭልፍ ኣቢልዋ ኣሎ። ባህልኻ ጥዑም ገለ ኢሉ። ሰክት ጎስጓስ እያ እሳ፣ ፈጺማ ምስቲ ትሕዝቶ ዘይትኸይድ እያ። ወይ ነቲ ገጣማይ፣ ግደፍ እየ ነቲ ገጸ ባህሪ። ነቲ ገጣማይ ዋላ እንታይ ኮንካ ትገጥም ኣለኻ ተልካዮ መልሲ ክህልዎ ኣለዎ። ሓደ ንሓደ ከምዚ ዘፍቀረ ገጸ ባህርስ ስምዒቱ ክገልጸሉ። ናይ ስምዒት ቃንዝኡ ክገልጸሉ ይኽእል እዩ፣ ናፍቖቱ ክገልጸሉ ይኽእል እዩ፣ ምስጋንኡ ክገልጸሉ ይኽእል እዩ። ምስ መን እዩ ግርጭቱ? ሕጂ እንታይ ኮንካ እታ ቀንዲ እንታይ ኮይነ ገጥም ኣለኹ ክትፈልጥ ኣለካ። ኣብዚ ሕጂ ዝርግርግ ኣትይዎ ዘሎ ኮኒ ከምዚ ጥዑም ዝግ ዝበሎ ሓንቲ ስምዒት ኢኻ ትገልጽ ኣብ ናይ ደርፊ ግጥሚ። ኣብ ናይ ጽሑፍ ከማን ዕድል ኣለካ። ኣብ ናይ ደርፊ ተተፈላለኻ ሃሊኻ ብድሕሬኻ ሕማቕ ኣለኹ ኣነ ክትብል ተደሊኻ ወዲእኻ ኢኻ። ንስኺ ከመለኺ ዘብል የብልካ። ንስኺ ከመለኺ ክትብል ተደሊኻ ካልኣይቲ ሕደማ ኢኻ ትሰርሕ ዘለካ። ሓንቲ ስምዒት ጥራሕ ኢኻ ትገልጽ። ኣብዚ ሕጂ ብምሉእ እዩ ክሊሸ ባይ ዘ ወይ። ኣብ ኢንትሮ ጥራሕ ክሊሸ ክብል ጸኒሑ ጥዑም ዝጊ። እቲ መእተዊ ጥራሕ ኣይኮነን ዝኣረገ ኣበሃህላ። ጎበዝ ዓዲ ብላሽ ተሪፈ ብሰንኪ ፍቕሪ መሊኡ ኣለና ከምዚ መሊኡ። ኣዋልድ ዓድና ከይደርፋለይ ኣብ ናይ ወትካቦ ጥራሕ ክንደይ ተጨላሊፉ ኣሎ ኣብዚ ዘሎ ትሕዝቶ። ዳሕራይ ሃንደበት እዩ ከነገረና ሰሊጠኒ ኢለና። ምስ እኮ ክንኩን ዘጸኒሕና ኢና። ከነላምኖ እኮ ጸኒሕና ኢና። ሃባንዶ እታ ሰብኣይ ነቲ ኣቦኣ ምሽ ሃበኒ ገለ ይብሎ እዩ። ሽዑስ ተዝሰልጦ ገለ ኢልካስ ሰሊጥኒ። ባህለይ ጥዑም ከሎ እንታይ ኮለል ዘብል ኢሉስ ሃንደበት እዩ ሰሊጥዎ ባይ ዘ ወይ። ወላ ሓንቲ ዘድርፍ ኣይነበሮ። ግን ባህሊ ጥዕም ከሎ ብኡ ዝዓረቐ ባህሊ ኮለኒ እንዲ ዝብል ኣብዚ ካብቲ ባህሊ ዝወፆ ነገር ካብ መጀመርያ ናብቲ ግጥሚ ተሪእናዮ ሲ ትብፃሕካ በሉኒ እዩ ዝብል ነይሩ። እሱ እዩ ከዓ እቲ ባህሊ ማለት እዩ። ሕጂስ እንታይ ገድሽኒ ባህለይ ጥዑም ከሎኒ ዘንባህዎ ካብ ስቕ ኢልካ እምበር ካብ ባህልኻ ዶ ውፃእ ገለ ይብል ኣሎ። ኣበይ ወፂኡ እውን የለን። ከምዚ ኣይወፀን። ብውልቁ ነታ ጓል ክዕምፃ ድዩ ወይ ከዘምዋ ድዩ ፈቲኑ ወይ ክጨውያ ድዩ ፈቲኑ? ከምኡ ዓይነት ነገር እዩ። ካብ መጀመርያ ትብፃሕካ በሉኒ እዩ ዝብል ዘሎ። ደቂ ተዓኒዱ ጥራሕ ከም ኩሉ ሰብ ዝዕነዶ። ትብፃሕካ ባህሊ እዩ፣ ሓቀይ? ካብቲ ባህሊ እውን ኣይወፀን ነይሩ። ድሓር ከም ብሓድሽ ኣብዚ እናተይ ኮንኪ ንሓዋሩ ጥዑም ባህሊ ብኡ ዝዓረቐ እንከለኒ እንታይ ዘንበሆቐ ስቕ ኢልካ እምበር ካብኡ ዶ ርሓቐ? ኣይረሓቐን ሰብ እዚ ንዓና ከይነገረናስ ርሒቐ ጸኒሐ ኢሉ ዝዛዝሞ ዘሎ። እንታይ ክብል ምዃኑ ስለ ዘይፈለጠ ክብገስ ከሎ ኣብ ላዕሊ እንታይ ከም ዝበለ እውን ኣይፈለጠን ዘሎ። ከም ዘይወፀ ካብቲ ባህሊ እውን ኣይፈለጠን ዘሎ። ምክንያቱስ ክጅምራ ከለኻ እንታይ እየ ክብል ደልየ? ብኸመይ እየ ክብላ? እንታይ ኢኻ ትፅበ? እንታይ ክብል ደልየስ ክትሕዝ ኣለካ። ሓንቲ ውቁጥ ስኒ ገለ ስለ ዝመፀልካ ጥራሕ ምስ ጀመርካ ስእልካ ትኸይድ ሽዑ ግዲ መፀልካ። እታ ፅሟቕ ናይታ ዛንታ ክትብላ ዝደለኻስ፣ ናይታ ስምዒት ክትገልፃ ዝደለኻስ ሒዝካ ትብገስ ኣለካ። ከምዚ ነታ ጓል ምሽ መልክዓ ቀሪፅዋ ኣሎ። ኣብ ዓዲ ፈዘዘዝ ክብል ከሎ እሞ ኣዋልድ በቲ ኮይነን እቲ ክሊፕ እኮ ኣብ ርእስኻ ክስራሕ ኣለዎ መጀመርታ። ኣብ ርእስኻ እኮ ናትካ ክሊፕ ኣለካ። ኦኬ፣ ዳይሬክተር ብናቱ ክሊፕ የቕርባ። ንስኻ ግን ናትካ ክሊፕ ኣለካ ኣብ ርእስኻ። ናትካ ስእሊ ኣለካ። እቲ ካራክተር እቲ ዓይነት ይቁንዞ፣ እቲ ነዋልድ እቲ ዓይነት በቲ ኮይነን ሓሚኦ። ንሱ ነቲ ብውሽጡ ጥራሕ ህበና እንዶ እዛ ጓልካ ክብሎ ከሎ፣ ደሓር ስድራ ክሰድድ ከሎን ገለን፣ ወላ እቲ ብተኽታኽ ይኹን እቲ ዛንታ፣ ኣብ ውሽጥኻ ግን ውዱእ ፊልም ክህልወካ ኣለዎ። ውዱእ። ሕጂ ውዱእ ፊልም ከይሓዘ ስለ ዝተበገሰ እዩ። እንታይ ክብል ምዃኑ ስለ ዘይፈለጠ ከም ዝበሎ ከዓኒ፣ እንታይ ከም ዝበለ ኣብ ላዕሊ እውን ስለ ዝረስዐ እዩ ካብ ባህሊ ኣይወፀ ኢሉ እምበር ኣይወፀን እውን። ኖርማል ቃንዛ ዝኾነ ጎበዝ ዓዲ ዝቕንዘዎ ቃንዛ እዩ ተቐንዝዩ። ብሓፈሻ እቲ ኩሉ ግዜ ከምቲ ዓንቶ እዩ ዝበልናዮ፣ ግጥሚ ሲ ውሑዳት ቃላትን ብልክዕ ኣበሃህላን እዩ። መጀመርያ እንታይ ክትብል ከም ዘለካ ኢልካ ነታ ሓንቲ ኣርእስቲ ሒዝካ እንተ ደኣ ተበጊስካ በየናይ ቃላት ክሃንጻ ክእል ኢኻ ትብል። ሕጂ ብዙሕ ነገር ኣሎ ኣብዚ። ዋላ ኣብቲ ግራመር እውን ካልእ ትርጉም ይህቦ እዩ ንደርፊ። ንኣብነት ሲ ተጻይ ከይህሉ ተጻትዩ ዝዝርፍ። ሕጂ ሓደ ተጻይ ዲና ክንብሎ ነታ ጓል ዝደሊ ዋላ ካልእ ዘፍቀረ ክህሉ፣ ዘፍቀረ እዩ ተጻትዩ ክዘርፍ ዝኽእል። ተጻይ ጥራይ ክንብሎ ይንኽእል ኢና። ሕጂ ተጻይ ከይህሉ ተጻትዩ ዝተርፍ ገለ እንደገበሩ ልበይ ከይሰንፍ ትብጻሕካ በለኒ ኣቦ፣ በዛ ዕለት ትብጻሕካ በለኒ ኣደ፣ ኣነ ከይምከት ኣብ ውድድር ይኣትዩ ማለት እዩ። ሕጂ ንመን ኣደ ንመን ኣቦ እዩ ከይወስድዋ እዞም ገደቦ ብቓጻን ዝርፋን እነኹላቦ። ከይወስድዋ እዞም ገደቦ፣ እቲ ግራመር ንባዕሉ ስነ ክስታይ ካሊእ ብቓጻን ዝርፋን እነኹላቦ። ሕጅስ ከም ርዱእ እዞም ገደቦ ብቓጻን ዝርፋን ከይወስድዋ ስላቦ ኣለኹ ክብል ደልዩ። ብልክዕ ኣብዚኣ ተሪኢኻ ግንስ ኣነ ባዕለይስ ብቓጻን ዝርፋን ይላበወኩም ኣለኹ። ዋላ ሓንቲ ትርጉም ኣብ ዘይብሉ ክስታይ ይኸይድ። ብቓጻን ዝርፋን ስ ኣይትላቦን ኢኻ። ክዘርፋ ድየ፣ ክቃጸዋ ድየ፣ ገለ ኢኻ ትብል ዘለኻ ንስኻ ማለት እዩ። ሕጂ ዋላ ኣብቲ ግራማቲካል እውን፣ ልክዕ ነቲ ሰብሲ ብልክዕ ብዘይ ጸገም፣ ብዘይ ሕርኽራኽ ከስምዖ ዝኽእል ኢኻ ክትጽሕፍ ዘለካ። ናይቲ ትሕዝቶ፣ ናይ ፍቕሪ ምዃኑ ንኸርእየና፣ እሞ ኸዓ ናይ ዓዲ ወይ ከዓ ናይቲ ገጠራዊ ህይወት ምዃኑ ንኸርእየና እንድዩ ፈቲኑ። እቲ ዓንተወይ ዝበልናዮ ብልክዕ ሲ፣ እቲ ኣንጉዕ ናይቲ ባህሊ፣ እቲ ኣንጉዕ ናይቲ ክስታይ ብመጽናዕቲ ኣይተረኽበን። እቲ ፈተነ ጽቡቕ ክኸውን ይኽእል እዩ። ዝበዝሕ ግዜ እኮ ኣብ ኢንትሮ እዩ ዝነግረካ። ኣብታ መእተዊ ተስፋ ተቑሪጽካ ሓደ ገጣማይ ዘስምዕ እውን የብልካ፣ ዘቐጽል የብልካ። ምናልባት ደርፊ ስለ ዝኾነ ነቲ ዜማ ደሊኻ፣ ነቲ ሙዚቃ ደሊኻ፣ ነቲ ድምፂ ደሊኻ ክትቅጽል ትኽእል ኢኻ። ኣብ ጽሑፍ ተሪእኻዮ ግን ብምልአን ክሊሸ ምሽ ገይርዎን ድግምጋም ናይ ካልኦት መግለጺታት ገይርዎን ኣብታ ኢንትሮ ዘቐጽል የብልካ። ምድሕሪያ እንታይ ክብል ምዃኑስ ኣብኣ ተስፋ ቆሪጽካ። ኣብ ኣርእስትን ኣብ መእተውን ተዳ ዘይስሒብካ ዘቐጽል እውን የብልካ። ኣብአን ገለ ዘንጠልጥል ተገይረልካ ከመይ ክትንትነን ኢልካ ኢኻ ትርኢ። ኣብዚአን ሕጂ ብምልአን ዘን ክንብለን ጸናሕና ደርጊ ስኒ ዶ ኩሕል ዓይኒ ዶ ገለ ገይሩ ናቱ ቃላት ናቱ መግለጺታት ከም ዘይብሉ ኣርእና ምሽ ኣብታ መእተዊ ምስ ቀጸልና ኸ ብምልአን ከማይ እቲ ገጣማይ ኣብዛ ግጥሚ የለን፣ የለን። ተፒሩ ጥራይ ዘላ እቲ ገጣማይ ቶታሊ ኣብዚ ግጥሚ የለን። ክሳብ መጨረሻ እቲ ኩርናዕ ኢልዎ ዘሎ ብምሉእ 1000 ግዜ ተባህለ እዩ እቲ ኩርናዕ። ጓልኩም ሃቡኒ ኣዋልድ ከይደርፋለይ ዶ ጎደቦ ከይቅድሙኒ ዶ እዚ በብኩርንዑ ተባሂሉስ ጥርንፍ ይቢልዎ ዘሎ ከምቲ ኣብቲ ኢንትሮ መዓት ኣባህላታት ሓቒፍዎ ዘሎ። እዚ ኸዓ መዓት ኩርናዓት ናይ ብዙሓት ገጠምቲ እዩ ብሓንሳብ ኮፍ ኣቢልዎ ዘሎ። ናቱ ክስታይ ኣየበለን። ክሳብ መወዳእታ ኸ ከምቲ ኣብታ መእተዊ ተስፋ ዘቑረፀና ናቱ መግለፂ ዘይብሉ ክሳብ መወዳእታ ሓድሽ መግለፂ የለን፣ ሓድሽ ኩርናዕ ኸ የለን። ኩርናዕ የብሉ፣ መግለፂ ኸ የብሉ። ሕለል ዓድኻ 1000 ግዜ ዝሰልቸወና ኣርእስቲ እዩ። ስለዚ እቲ ገጣማይስ ኣብዚኣ ግጥምስ እቲ ገጣማይ ጥራሕ ዘይኮነ እቲ ኣፍቂሩ ዘሎ ሰብ እውን እንታይ ክብል ከም ደለየ ስለ ዘይፈለጠ መዓት ሃለውለው ክብል ስለ ዘሎ ናይ ፍቕሪ ሃለውለው ዳ ክኸውን እምበር የለው። ኣብታ ግጥሚ እኮስ ዋላ እቲ ገጣማይ እውን ሙዱ ይረኣየካ እኮ እዩ ብገለ ስምዒት ክፅሕፎ ከሎ። ኣብዚኣ ሓንቲ ፃዕሪ እዩ ዘይገበረላ። ባዕሎም እዮም ከምዛ ካብ ሰሌዳ ተጥቅላ እዮም ኣጥቂልዎም ሸረር ሸረር ኢሉ። ኩርናዕ ከናደ ኣይተሸገረን። ናቱ ባህላታት ከናደ ኣይተሸገረን። ክጥርንፎ ትሕዝትኡ ኣይተሸገረን፣ ኣይተጠርነፈሉን። ፈኒ ገዲፍዋ ዘሎ። ሕጂ ብዛዕባ እንታይ እዛ ደርፊ ተልክና ኣነስ እንደ ኩላ እየ ክደግመልክ። ፅሙቕ ኣቢለስ ክዛረብ ኣይክእልን። ብዛዕባ ብሓንቲ ሰንተንስ ገይረስ ገልፀልክ ግባእ ነይሩ። እቲ ገጣማይ ብዛዕባ እንታይ እዛ ደርፍኻ ተልከ ክፀምቆልካ ኣይክእልን። ብዛዕባ ጎደቦ ከይቅድምዎ ዝተሰከፈ ፍቃሪ እንታይ ልክ በዚኣ ተገሊፅዋ ፅብቕቲ። እቲ ካልእ ኸበይ ከንጠልጥ። ኣነ ኸዓ ብክልተ ነገር ክሪኣ ክፍትን እሞ ደሓን ንስኻ ኸዓ መርሓባ፣ ትነግረኒ። መርሓባ። እዚ በቲ ሓደ ወገን በዋልድ ከይደረፈሉ እውን ይደሊ እዩ። ድዩ ወላስ ንመርዓ እዩ ተሃዊኹ? ሕጂ ኣብዘን ከ እንታይ ትብስኻ? ማስ ኣዋልድ ከይደርፋሉ ኢሉ ከዓ ገለ ስሚዕና ኣሎ መስለኒ። ኣብኡ ገለ ስክፍታ ኣለዎ። እዎ፣ ናይ መርዓ ከዓ ድሌት ከም ዘለዎን ክምርዖ ከም ዝደለየን ከዓ ይነግረና እዩ። ሕጂ በዚ ከም ረኣኻዮ ዶ? በቃ መጠረሽትኡ ዝሰልጦ ተመሲሉ እኮ ኣዋልድ ይድረፋ ኣይድረፋ ፀገም ኣይምነበሮ። ግን ንበይና ስክፍታ ገይረዋ ከኣሰ መስሓቅ ኣዋልድ ከይትገብረኒ ከዓ ንበይና ኣላ። ኣለዋ። ምሳይ እዩ ከዓ ዳሕራይ ነቦኣ ከዓ ሃበኒ ክብሎ ከሎ ከምዚ ተሃምጢ ከማን ኣይኮነን። ሕጂ ሓንቲ እንታይ ኣላ ፅብቕቲ፣ እቲ ተሃምጢ ተብለካ ወላ ክፀንሕ ምኻኣለስ ግን ካልኦት ከይቅድምዎ ኣላ ፅብቕቲ ከም ሪዝን ካልኦት ከይቀደሙ ንከለውስ ሃበኒ። ኣዋልድ ከይደርፋለይ በይና ስክፍታ እያ። እሱ እንዲ ሞ እቲ መዓት ኩርናዓት ጨናፍር ኣውፂኡ ፋሕ እቲልና ዘሎ። ዳስዋይ እኮ እያ እታ ደርፍስ ከምዚ መስሓቂ ኣዋልድ ዓዲ ከይትገብርኒ ኣላ ሓንቲ። ከይተቐደምኩ ከለኹ ኣላ ሓንቲ። እኡ ከይሓፍሩ። እዚ ኩሉ ፅባቐ እኡ ከይሓፍሩ ኸ። ኣዋልድ ከይደርፋለይ ብሰንኪ ሰሊጥኒ ሳላ ወለዲ ከዓ ዝብል ኣሎ። ባህልና ጥዑም ምዃኑ ከዓ ኣሎ። በበይኖም እዮም እዚኦም 45 ደርፍታት እዮም ኣብዚ ተጨፋሊቖም ከምዚኣ ኢሎም ኣብ ሓንቲ ዘለዉ። ክሳዶም ጓዕፂፅ እዩ ሓደ ኣካል ኢኹም ኢልዎም ዘሎ። ሓደ ኣይኮኑን ኣብዚ ዘለዉ። እሞ ከዓ ብምልኦም ከዓ ፍሉይ ኩርናዕ ዘይኮኑ። ፍሉይ ኩርናዕ እንተዝኾኑ እኮ ብዙሓት ኩርናዓት ሲ ኣብ ሓደ ዓምፂፅዎም ሓደ ፅባቐ ክፈጥሩ ኣዳዊስዎም ምበልና። እቶም ኩርናዕ ኩሎም ኣይናቱን እዮም። ኩሎም ዝሰልቸውና ኩርናዓት እዮም። ንሓድሕዶም ዝምድና ብሎምን ብሓይሊ ኣተሓቃቂፍዎም ዘሎ። I don't know፣ ደጊሙ እዚ እኮ እሞ እቲ ገጣማይሲ የለን ኣብታ ግጥሚ ዘበለና እኮ እዩ። ብጣዕሚ ዝገሃድ። እሱ እንዲ ተባሂሉ እንዲ ሕጂ እንታይ መስለኪ እቲ ገጣሚ ኣነ ይፈልጦን እየ ብኣካል። በረኸት ኢሳቅ ምናልባት ንእሽተይ ክኸውን ይኽእል። ንእሽተይ ክኸውን ይኽእል። ግጥሚ ወይ ብሓፈሻ ስነ ጥበብ ኩሉ ግዜ ሲ ናይ ተመክሮ ሕቶ እዩ። ብዙሕ ምስ ረኣኻ፣ ብዙሕ ምስ ፈለጥካ፣ ብዙሕ ምስ ኣንበብካ ኢኻ ዝያዳ ናብቲ ክስታይ ትመጽእ። ካሊእ ኸዓ እዞም ገጠምቲ ኸዓ ዋጋ ተኽብሩሎም ትኾኑ። ሕጂስ ካብ 2000 ሂብካ ግጥሚ ምግባር ሲ ጠዋዕ፣ ጠዋዕ፣ ጠዋዕ ኣቢልና ነንስርሓያ ኢሎም ክሰርሕዋ ክእሉ እዮም። ብዙሓት ተሪኢና ኢሎም ሕጂ ናይ ናእሽቱ ግጥሚ እዩ። ከም ኣነ ዝተዓዘብኩ ክሓስቦ ከሎ ቅድሚ 15 ዓመት ወይ ገለ ክኸውን ይኽእል። እዚ ናይ በዓል ጣኒቆ ገለ ገለ ዝድረፈሉ ነበረ እዋናት ሽዑ ዝነበረ ግጥሚ፣ ምስዚ ከወዳድሮ ከለኹ ሕጂ እውን ኩሉ ሕማቕ እዩ ፅቡቕ የለን ማለት ኣይኮንኩን። ጀነራል ክትሪኦ ከለኻ ግን ሽዑ ፅቡቓት ግጥምታት ገለፅቲ፣ ጥበባዊ ክስታይ ዝነበሮም፣ ጥበባዊ ባይታ ዘለዎም ግጥምታት፣ ግጥሚ ናይ ደርፍታት ዝሰምዕ ነይረ። ሕጂ ገለ ገለ እዚኦም ውሒዶም እናወሓዱ ከይዶም ኣለዉ። ናብ ዘረባ ዓይነት ገፁ እናተቐየረ ከይድ ኣሎ። ሕጂ ምስ ናይ ተመክሮ ዕድመ፣ ምስ ትሕዝቶ ገለ ክኸውን ይኽእል ኣይደለም፣ ኣነ ከምኡ እየ ዝሓስብ። ኩሉ ሰብ ግን ክገጥም ከሎስ ፈሊጡ ኣንቢቡ ኣብ ውሽጡ እቲ እዩ ድሓር እዩ ከውፅኦ ዘለዎ። ናይ ዝተባህለ እንተ ደኣ ትብል ኮንካ ቅድሚ ሕጂ ዝተገልፀ ትገልፅ እንተ ደኣ ኮንካ ሲ ዋላ ሓንቲ ትርጉም የብሉን። ብዙሓት ኮ እዚኦም ሕጂ ክልቸ እዮም ኮይኖም። ቅድሚ እዚኦም ብዙሓት ክልቸ ኮይኖም እዮም። ናብ ተራ ዘረባ ምስ ተቐየሩ ወይ ተሪፎም ወይ ከዓ ብዙሕ ኣይዝውተሩን። እቲ ሰብ ምስ መንዎም ባዕሉ እውን ይገድፎም እዩ። ካሊእ ሓድሽ ክረክብ ከሎ እዩ በቲ ሓድሽ። እዞም ሕጂ ሓድሽ ኣበሃህላ ዘምፅኡ ዘለዉ እውን ድሕሪ ዓመታት እሱ እውን ክምኖ እዩ። ካልእ ከዓ ክመፅእ እዩ። ሕጂ ኩሉ ግዜ ናይ ጥበብ፣ ናይ ስነ ጥበብ መስርሕ ከም ስለ ዝኾነ ኣብቲ ጉዕዞ እስኻ እውን ሓድሽ እናፈጠርካ ኢኻ ክትከይድ ዘለካ፣ ሓድሽ ናትካ ዝኾነ ነገራት። ሎሚ ዝበልካዮ እውን ድሕሪ ክልተ ሰለስተ ዓመት እኮ ክትብላ እውን ኣይትኽእልን ኢኻ። ካልእ ሓድሽ ብዙሕ ኣገላልፃ እዩ ዘሎ። ኩሉ ምስ ተፈጥሮ ምስ ክስታይ ይተኣሳሰር። ዝኾነ ይኹን ነገር ሲ ምስ ብዙሓት ነገራት እዩ ዝመሳሰል። ሓደ ሰብ ንሓንቲ ነገር ብሓደ መገዲ ተገሊፅዋ፣ እቲ ካልእ ሰብ ብኻልእ መገዲ ክገልፃ ዋላ ሓንቲ ሽግር የብሉን። ንኣብነት ሲ እዚ ኣነ ሕጂ ብዚ ኣስናና ክገልፅ ተዝደሊ ነይረ ሲ፣ ሕጂ ሓሲበ ዝብሎ ዘለኹ ኣይኮነን። ቅድሚ ሕጂ ኣብ ጋዜጣ ገለ ፅሒፍዎ ነይሩ። እዚ ኣስናንኪ ኣዛሒት ናይ ጎቦ፣ ድሕሪ ኣይሂ ዝናብ ምስ ሓፀ፣ ድሕሪ ኣይሂ ዝናብ ብርሃን ምስ ዓረፎ፣ ኣዒንትኺ፣ ፅቡቅ፣ እዚኣ ሕጂ ናትካ ሕጂ እዚ ብርሃን ናይ ኣዛሒት ማይ ምስ ሃረሞ እዚ ከመይ ዘብለጭልጭ ብርሃን ምስ ወቕዖ። ጻዕዳ ኢኻ ትሪኦ እንተ ደኣ ንኣብነት ኣዒንትኺ ሕጂ ቁርጽ ኣቢለ ኣይዝክሮን እየ ኣብቲ ጋዜጣ። ኣዒንትኺ ብርሃን ናይ ከውታ ብርህርህ ምስ በለት ወርሒ ኣብ ምልኣታ። ሕጂ ፍልይ ትብል ምስ ገለ ምሽ ኣለኪ። ሕጂ ኣዒንትኺ ፍንጃል፣ ኣዒንቲ ቀላየ እንተ ደኣ ክብል ኮይነ ኣይናተይን እዩ። ዋላ ሓንቲ እውን ነቲ ሰብሲ 1000 ግዜ ዝሰምዖ ስለ ዝኾነ፣ ቅያር ኣይኮነን ወይ ከዓ ስነ ጥበብ ኣይኮነን። ስነ ጥበብ ኩሉ ግዜ ሓድሽ ነገር ስለ ዝኾነ። ብሓፈሽኡ ሕጂ ንኹሉ ሰብሲ እንታይ ክብል ደልየ ክብል ኣሎ። መጀመርታ ቢራ ከይሓዘ ወይ ኪቦርድ ከይሓዘ እንታይ ክብል ደልየ? ብኸመይ ኢኸ ክብሎ? እዚአን ቅድም ክውዳእ ኣለዎ። ፒሮ እንታይ ሒዝካ ቁሩብ ፒሮ ኖት መትሓዚ ጥራይ ኢኻ ትጥቀመሉ። እንታይ እየ ክብል? ብኸመይ እየ ክብሎ? ወድእ ቅድም። እቲ ዛንታ ፍለጦ ኣብ ውሽጥኻ። ሽዑ ትጅምር። እቶም ኣባህላታት ኩሎም ኣብ ርእስኻ ትውድኦም ኣይትኽእልን ኢኻ፣ እናበልካ እዮም ዝመጹኻ። ግን እንታይ ክትብል ከም ዘለኻ ወድእ ቅድም። ወዲእኻ ተበገስ። ወዲእኻ ተተበጊስካ ስጡም ክኾነልካ እዩ ማሙና። ሓንቲ ጭንፋል ሒዝካ ተተበጊስካ ግን እቲኣ ድሕሪኣ ትመጽእ ነቲኣ ክንዲ ትንትና ነታ ልዕሊኣ ዝነበረት ንሳኻ ርእሳ ትኽእል። እቲኣኻ ርእሳ ትኽእል። ተመዓድየን ጠጠው ብላ ሽዑ። እቲ ሽግር ክትፈልጥ ኣለካ። ቢሮ ቅድሚ ምሓዝካስ እንታይ ክብል ደልየ? ንሳ ሕጂ most of the time ፍሽለት ኣብ ከምኡ እያ ተጋጥም። ማሙ እንዳ ሕጂ እንታይ ምስልኪ ደርፊ እዚ ኣብ ብዙሕ ነገር እዩ ዝድግፎ። እቲ ሕደማ ጥራይ ኣይኮነን። ኣብ ሓፈሻዊ እንተ ደኣ ርኢኺ ቀዲሙ ንሰብ ዝስሕቦ ደርፊ ንክሰምዖ ዝግድዶ እቲ ዜማ እዩ። ካልእ ሙዚቃ ኣሎ፣ ድምፂ ናይቲ ዝደርፍ ሰብ ኣሎ፣ ኣደማምፃ ወይ ኣተኣላልያ ናቱ ኣሎ። ሕጂ ብዙሕ ነገር ተደጋጊፉ ስለ ዝሰርሖ፣ ብሕደማ ሕማቕ ስለ ዝኾነስ ኣይትስማዕን እያ ማለት ኣይኮነን። ዋላ ሕማቕ ሕደማ ዘለዋ ደርፊ ብካልኦት ነገራት ተደርቢኻ ክትስማዕ ትኽእል እያ። እንታይ ግን ሕጂ ከምዚ እናተሰምዐት ኮላ እቲ ሕደማ እውን ጽቡቕ ነይሩ ተዝኸውን ዝያዳ ትስማዕ። ልዕሊ ኩሉ ኸኣ ምስለ ሓሳባዊ ሕደማ እንተ ደኣ ጌርካ ኸኣ ግዜ ይህልዎ። ኢሜጅ ክፈጥር ዝኽእል ሕደማ እንተሎ እዩ ንነዊሕ ግዜ ክስማዕ ዝኽእል። ሕጂ ብዙሓት ደርፍታት ሲ ሓንሳብ ንዝተወሰነ እዋን ይስማዕ እሞ ድሕሪኡ ህልም ምብላዕ። ገሊኡ እዚ ሕጂ ዝስማዕ ዘሎ እውን እኮ ክጠፍእ እዩ ጽባሕ ንግሆ። ምስለ ሓሳብ ክገድፈልካ ኣለዎ። ሰብ ሓደ እቲ ናጽነት ተመንዚዑ፣ እዚ ክሊፕ ዝበሃል ምስ መጸ እቲ ናጽነት ናይ ሰብ ተመንዚዑ እዩ። ከምዚ ከምዚ ኢሉ ጽቡቕ ገይሩ ይገልጻ እሞ፣ ሕጂ ክገልጸልካ ከሎ መልክዕ ናይ ሓንቲ ጓል ነፍሲ ወከፍ ሰብ ነናቱ ነናቱ ገይሩ እዩ ዝቐርጽ። ኣነ ከማኺ ገይረ ተቐሪጸያ ንኣብነት ሃስሱ ዝብላ ዘሎ ኣማኑኤል ከም ካልእ ጓል ገይሩ ክቐርጻ ይኽእል እዩ። እቲ ተሕድሮ እሱ እዩ ኸኣ እቲ ናጽነት ህልወካ እሞ ፈቓቕ ትረክብ ተስተማቕር። ምስ ክሊፕ ተሪኢኻያ ግን እዚኣ እታ ጓል ይብለካ ኣሎ። ዋላ ሓንቲ ሓለንጋይ እንዳበለ ዶጭዳጭ ኣምጺኡ ኮፍ ተቢሉልካሲ ትገብሮ ነገር የለን። እቲ ድሮ ክስታይ ገይሩካ ኣሎ። እዚ ግን ኩሉ ግዜ ግን እዚ ግጥሚ ብበይኑ ክትሰምዖ ከለኻ በይኑ ብኦድዮ ንበል ንኣብነት ናይ ገዛእ ርእስኻ ስእሊ ክትፈጥር ይሕግዘካ። እታ ጓል በቲ እሱ ዝበሎሲ ምስ ናትካ ድሌት ኣዛሚድካስ እታ ጓል ትስእላ። ሓደ ካልእ ስእል፣ ሓደ ካልእ ይስእል ማለት እዩ። ብሓፈሻ እንታይ ክብል ኣነ ኩሉ ግዜ ሲ ምስል ሓሳብ ክህሉ ኣለዎ ኣብ ግጥሚ። ብቃላት፣ ብፊደላት፣ ብዘረባ ዘይኮንካ ነዋሕ ክሳዳ ዘይኮነስ ከምኡ ምስ በለካስ ክትስእላ ክኽእለካ ኣለዎ። ኣብ ቅድመኻስ ክትሪኣ ኣለካ። እታ ገጸ ባህሪ ማለት እዩ። Most of the time ሕጂ ዘጋጥም ድኽመት እንታይ እዩ? ሓንቲ ትድንድና ግጥሚ ትርኢ፣ ድኽምቲ ግጥሚ። ከምዚኣ ዳ ምግጣም ዶ ከይስእን ኢልካስ ግጥሚ ትጅምር። ጽብቕቲ ተድንቓ ግጥሚ ርኢኻስ ነዚኣ ክሓልፋ ኣለኒ ኢልካ ክንዲ ትገጥምሲ፣ ሓንቲ ድኽምቲ ግጥምስ ትስማዕ። ንኣብነት ከም ዝበሎስ ብዝኾነ ረቋሒ ትስማዕ። ከላእ ከምዚኣ ዳ ምግጣም ዶ ከይስእን ኢልካስ ምስታ ዝሓመቐት ተወዳዲርካስ ትገጥም። ተለኻኺምካ ሽዑ ምስታ ዝሓመቐት ክትወዳደር ኣብልካ። ምስታ ዝበለጸት ተወዳዲርካ ክሓልፋ ኣለኒ ክትብል ኣለካ። እዚኣ እኳ ተሰምዐት ዳ ኢልካ እንድሕር ገጢምካ ግን መወዳድርትኻ ዝሓመቐት ተኾይና ኣብቲ ጎድና ወይ ኣብ ትሕቲኣ ኢኻ ክትከውን ማለት እዩ። ከምኡ ኮይኑ ዝስምዓካ ብዙሓት ከምዚ ተደጋገምቲ ሎሚ ድኽምቲ ትሰምዕ ጽባሕ ድኽምቲ ገለ ምስ ኮንካስ ንሓድሕዶም ዳ እቲ ድኹም ምስ ድኹም ከይከውን ዝወዳደር ዘሎ። ንድኽምቲ ተሓሊፍካስ ጽቡቕ ገጢምካ ማለት ኣይኮነን። ቶታል እውን ክትወዳደረላ የብልካን፣ ክትዝክራ እውን የብልካን። ከምኡ ኮይኑ ይስምዓካ ሕጂ ብገሊኡ። ሕጂ ምስ ድኽምቲ ኣይንወዳደር። ጨርሽ ኣለኹ ኣነ። እሞ ካልእ ትብልዎ እንተዘይብልኩም መደብና ክንዓጹ። ኣለና። ሕራይ እምበኣር ክቡራት ተኸታተልትና፣ እዚ ንሎማዓንቲ ኣልዒልናዮ ዝነበርና ደርፊ ናይ ቃልኣብ ተወልደመድህን ሒለል ዓዲ እያ ትብል ነይራ። ንስኹም እውን ዝኾነ ሃናጺ ርእይቶ ይኹን ነቐፌታ እንተለኩም ኣብ ኮመንት ክትገድፉልና ትኽእሉ ኢኹም። ሰናይ ቅነ።